سلام تعنا هبلنا زخبركم تخطاتلتي تلفزيون تግራይ نقطري ساعة 6 فرقان زحزنا معلتاو زيناتات حيزنا قريبنا لنا زينات الساعة بمراحة ندخل تفل حبيركم لكم سناي مكتال أب غوني منغستنا سراويتنا عاسيلنا جنوسايد وجزاز أسرعات أبي أحمد كنوجدينا كبلو تساتفتي زتا كتما مغالق ليصوم أتوم تساتفتي نزيز بلو زبط نبهراو برسات بزبل مري حسب سدرا سوات نبرات عقمي تمزابلتين ملس حربنياتاتن أبز ساتفلو زلو زتايو نزرزرو تسفايت هدسا نبرات عقمي سدرا سوات ملس حربنياتاتن تمزابلتن نبرت كتما مغالم مقصلتا زكايد زلو حزباو مدرخات زبط نبهراو برسد بزبل تيمام اب موحاس لالاونت تግራይ አድሂቦም ዘተሳሊጦም ተሳተፍቲ ትዘተም ኣብ ጎን ዓቅምታት መኸተ ዓሲልና ግቡና ክንፍጽምና ይብሉም መኸተ ናይ ኩሉ መኸተ እዩ ህዝቢ ትግራይ እንተዘይ ሓቢሩ እንተዘይ ሰሚሩ ኣብ ሓደ ዓሲሉ በላዓይኡ መጥፊኡ ብዙሕ እዩ لذي كلاتنا كم هزبي العصر شوعة عمتون سلازة حضرنا إنا نأتي جزء سلا أزبهر زدم سسنايل نافت أسرحت زولت أسرحت تصريحه أتو سب تتقالي تنبار يكون أتي زغط المنسي أو قرنو منقستو أو هزبو تسلفو سلاتو خمس سعر رقص أياه حاد الناس تمنا ساميرنا بقى ناي منبر قدا يوزي ناي مكيتا قدا يكونن أبهلونا منبر نستم نتحاور تግራይና ሓደ የኾነትን ንሁላትና እያ ሓቢርና ክንወጻይና ትግራይ ከም ትግራይ ክትብሉ ኩሉ ይዝመት ኩሉ ይመክት ትግራይ ትስዕር ይቀኒየለ ትኽቡር መንግስትና ላቦቱ ተመሊሱ አተንፊስና አለና ግዲና የንሞት ይግዲ ኢልና አለና አዝለ ሃም ቀደምኩም ትግራይ ትስዕር አዝለ أول ما أخلي كوميتي ودوه وحات كلا يجوره هوت هلونا هزو تجراي كرجاج الزخل نتجنا سيدا وجزازة بمسعر طرح مخانا جنزيبهم حتوتاتنا في اللتاي بتحجة من قسم مسرت ناي تجراي زبحال مريت له ملصي بورار حسكم مظلهم ملصي كجوروه كام لا حدا مليون هزبي سفنا قلل لنا نبوتي ملصي كجوروه كام كاو حليفهم نايوعلنا جنزب بتاكس بجورن خفلن كواز كواب ما أخذ زكاة كاب أنت سريع زوها وأنا بجتون تنبجتون كوناي كاب بو مسارات غير كهزوك تقطع عقل نايقف عقفي حزد ما كلهم إزتاتو كل جزء ناوزي غيرو أصف سيفوني تقراي كوحطع تسلفوني انت أيو حزي توسيد زلو قوام تأيو حزي بس إحنا اللو زلو درجة جن بكا إذا جنوسايدر زخون سرعات بالسجننا انتهي تفا حزب تقراي بسلام كنبر أيخل زلنا من مرسي مقتأمي مساق جزازة بالسجننا قد إمكان معواز زكال تنكر سراويت مفتارن والدابتات بمتنخار زولو أيتكال آيوم سراويت تقراي بحيل السابن عتكن متنخار كم زد اللي يردوم إذا سأل أزي تنكاريو كاو جيزينا تشرشر إذا خيد زلو سلازي بنايو علنا تنكارينا هنمكتو زلنا سراويتنا نتنخر بحيل سب لوجيستيكس كومزين تغيرنا كنمكتو نخلينا تكالاتن كتماتاتن تግራይ كعنون ህዝቢ ከጽንትን ዓላማ ሒዙ ንዝንቀሳቀስ ዘሎ ጀኖሳይዳዊ ስርዓት ብልጽግና ብሓድነትን ስምረትን ብምቅላስ ሃለዋትን ድሕንነትን ህዝቢ ትግራይ ከም ዘውሕሱ ሰራሕተኛታት መንግስቲ ወረዳ ላዕላይ ማጮ ፍሊጦም ሰራሕተኛታት መንግስቲ ወረዳ ላዕላይ ማጮ ዘበት ንብሔራዊ ብርሰት ብዝብል መሪ ሓሳብ ኣብ መኸተ ብሔራዊ ህልውና ትግራይ መልኪቶም ዘተሳሊጦም ኣለው በአረጋዊ ገብረ ሩፋኤል ተዋዲዱ ገነት ካሕሳይ ድማ ከም ሰዑክ ተቀርበያ ሰራሕተኛታት መንግስቲ ወረዳ ላዕላይ ማይጮ ዘበት ንብሔራዊ ብርሰት ብዝብል መሪ ሓሳብ ኣብ መኸተ ብሔራዊ ህልውና ትግራይ ኣመልኪቶም ዘትዮም ኣብቲ መድረኽ ዝተሳተፉ ሰራሕተኛ መንግስቲ ወረዳ ላዕላይ ማይጮ ሃለዋትን ድሕነትን ህዝቢ ትግራይ ንምጥፋእ ዝሰርሕ ዘሎ ጀኖሳይዳዊ ስርዓት ብልጽግና ንምውጋድ ኣብ ዝግበር ቃልሲ ንምጥንኻርን ኣብ ሽቱኡ ንምብጻሕን ካባና ዝድለ ኩሉ ክንፍጽም ኢና ኢሎም ዘይሓወይ ቁስል ኮነና ትዝሞተ ዝቀበርና የዳ ኤልና ኮዲና በኺና ኢና بتعامل زحمم واشتخاذ نجار زي درق أقصلنينا إيه جونوسايد مجلس إيه ولن أزي كبير نجار تشكي منها اللوا
حزون إدنا نقرنا نتأمرنا نصبوي نقر يبلنان جونوسايد زفتصم أكل حزون كال أي جونوسايد كي يفتصملنا تاي نقبري أتا أجندا خالي نافتي أوتيخا نافتي أتيخا تزرب الله نقر يبلان سلازي مقدال تخوينا مقداليا نيمان نسأقام تشرف نقر يبلان هزو تقراي الناس قالسنا قال سيمطيو حزون مكيتنا هون وصينا كالي ممارط ون يبلنا كالي ممارط سزلو كالي ممارط مرقنا كم مسوات وصا كم كلاس وصا شعرنا نوصلو ግን ካሊ መንገድ የለ ክንበርስ ድማ አይን ጽበይን ማንንም ስድማ ክበርስ አይጽበይን ከም ተጋሩ ምክንያቱ ይጸንሐናንያ ሕድሕናው ዘለና ሰባት መብዛሕትና ምሁራት ኢና ነዞናታት ዚ ዘጠንክር ነዞናታት ዚ ናፍት ዝደለ ደረጃን ምብጻሕ ነንሕድሕድና ናይ ባዕልና ብጽሒት ኣለና مناتهم تاي تغير لي زي كونس انا خن تاي غير زول تحساسوا احنا ورسنا مصق خللو وتعطينا كو بخلا بشغط يله بمهيا يله ترانسبورت يله بندادي بكله تعطينا كو حزي كاوز عصازي كنوص انت خوينا بزي كم كلاس كال ممارص يبلان زي اخن غبرت خوينا 10 وقت ما نطنخر لنا مالتي بحيل سوق خون يخل بماتيريال خون يخل بكل مداي سلازي حزي زطبينا قالسي كوانا تصويت زغبر نجر تايو او حد تحساسبا ربيبنا صلاتنا نزغورو زلو اقدن منقساسن بكل مدايك نقالسلنا مالتي قارسنا نصيرو انتخيرو لا حصير اوان تي بي ال اف مودمان تي بي ال اف مون موزه تي بي ال اف مون دكتورين تي بي ال اف رغزي زوسد حاوتي يلو دانو كراوان باات كدزازو ويدا سلازي تسريت كمان يجمر زلو كابا يجمر زلو تبرئنا يجمر زلو تعودينا يجي كامل ዋና ሙሐዳሪ ወረዳ ለዓላይ ማይጨው አይተ የማነ ለገሰ በወገኖም ህዝብን መንግስትን ትግራይ ዘካይዱ ዘሎ ቃርስ መኸተን ምዕዋት ሰራሕተኛ መንግስቲ አንጻር ጆኖሳይዳው ስርዓት ብጽግና በመስላፍ ቀብሩን ኸቃጥፍዎ አበዝምጥኖ መቃለስ ቦታ አትዮም ከቃለሱ ከመዘለዎም አፍሊጦም ተሳተፍቲ እትመድረኽ ትካላትን ከተማታትን ትግራይ ከዕኑን ህዝቢ ከጽንትን ዕላማ ሒዙ ዝንቀሳቀስ ዘሎ ጆኖሳይዳዊ ስርዓት ብልጽግና በሓድነትን ስምረትን በመቀላስ ህዝቢ ትግራይ ገጢምዎ ዘሎ ሓደጋ ህልውና ንምርጋጽ ወፍሪ ጽንተት ከም ዘበርዕንዎ አረጋጊጾም ጆኖሳይደር አብይ አህመድ ናብ መቃብር እንተይ ወረደ ህልውና ህዝቢ ትግራይ ውሕስ ኮይኑ ክቀጽል ከም ዘይኽእል ዓርሶም ቀድሚት በመስራዕ ህዝቢ ወዲቦምን መሪሖምን ከም ዝቃለሱ ሰራሕተኛታት አብያተ ጽሕፈት ወረዳ ታሕታይ ቆራሮ ተዛሪቦም መለስ አባዴ ዘራሪቦም ለው ገብረ መስቀል ኪሮስ ድማ ከም ሰው ካረቦይ ሰራሕተኛታት ዝተፈላላይ አብያተ ጽሕፈት ወረዳ ታሕታይ ቆራሮ ዘበትን ብሔራዊ ብርሰት መሬት ሕድሪ ኣይተቁረስን ስድሪ ዝብሉ መልእኽታት ብምቅላሕ ኣብ መኸተ ትግራይ ኣመልኪቶም ዘትዮም ውልቀ መላኺ ጆኖሳይደር አብይ አሕመድ ትግራይ ተጋሩ ንምጥፋእ ዓሊሙ ብልፍንቲ ጽንታ ንምፍጻም ዝኸፈቶ ኩናት ስለዘይሰመረሉ ዳግም ብርሰት ንኽፍጽም ምድላዋት ወጊኑ ከም ዘሎ ብምግላጽ ሕብረተሰቦም ብምንቃሕን ንባዕሎምን ስድሮምን ቅድሚት ብምስላፍ ንምካት ድልዋት ምዃኖም የረጋግጹ ብዙሓት ጸገማት ብዙሓት ትግራይ ብዙሓት ግፍዕታት ልበዝሕና ህዝብና ትግራዋይ ከም ትግራዋይ ክተፈለዎ ዝግፍዓኛ ስርዓት እዚ ወይ ድማ ብልጽግና ስርዓት ላውጢኣትስ ምስ ደቀይኮ ኢኹም እውት ኣብ ሓደ ፈኮሪና የኮይና ካብዚ ላዕሊ ትዕግስቲ እንተያሎ እዩ ታይ ከይና ነዲና ስለዚ ዝለባም ህዝቢ እዚ ይግብኦን ታይና ተእኮመ ማለት ግና ሕጂ ንቃለሰልና أنا كم سدراي ناتا على سيمتي حجي وانك على سلني ما أنت من داي ما أنت كذا أنت سدراي أنا عسرت شو عتبرتها وقال سنة كيت لنا دربي كندم سلنا بوز حلا على تحت نيري كم تاتجات منا بزحت أجمعات تجات منا نهزت تجاي مالتي بدا بكل نجار سلازي أفتشاو إيوان هاي نقل لما تينا هزيت تجاي أختنا يو هزيت تجاي كله أسلفنا نسأل أي كان مدري لا يتبع قوتنا جمالتي سلازي تحسد اللون زي تحسد اللون سرعة بلسقنا مقلاتيا كان مقلاتنا على خلي يده مناوت سرعة بلسقنا أبي تبع هالوين
نحنا كنبري نخلل أمحدار وردا تحتاي قرارو أيتا الدنيا ورقنا تجراين تجارون بتينو مليو مدفع زي كعلة والكملاخي جنوسادر أبي أحمد زلون زيلن عقم بمتقام استلمده سيد أنا وصراحة من فتصام مدلعاتو كم زوجنا بمحبار تجارو كم هزبن مقصال كم تلمد مكات أجداس إيلهم يجي صلاحي كلهم عنا مدلوات قوري يطرح زي كناس نعم تجارون سبيري سو كان هزبي زحلفوا معرفتنا كلهم بمسواتنا عنا اللونا ندرجتنا زينا أرزقهم زي لنا يموت أتى مدلونا يتصلعتي كبير كالشاف لا شاف أنت عينك مدلونا نقبل زلنا زلل مسرة تجارو زحز زمينا اللخنات ملو بملو صلاحي ناي سلام من مارس عصو جارو صلاح ناي سلام من مارس عصو جارو بخوينات جميرنا حمد الله حسيبنا لوزي تردينا من مارسي ناي سلام كم زي اللي قرصنا خليتنا قلصنات فتيرنا بسنة لبونا كندجين ندالولو كافي توقيسو مدلاواتنا نوغنولو مدرخيس أب تجري داغماي كونات بمولع حزبين مصنات هندد نزلو جنوسايدر أبي أحمد كم زمكتو ريتوم نتلفزيون تجري ذهبوا نبرات تجارلتي وردا برجلي چلا غليصوم مسرحتنا نغو سماره كم سعود دالي ولو سرعة بلصقنا حزبون كم تمالي قبل علي حزب تجرين قبل علم من اسي تجرين سلحتاو ورار يكايد الله سرحتاوي من قصاص يقبر الله سلحتاوي كناس زي ولو مقتلتن مرشنتن يكايد الله سلازي حزي نز مسرت زي نمقلواس حزب تجري زكايد زلو من قصاص زوده زلو وداوتات فتحاو يجو سلام زدله كل ديمقراطيا مسلخ انت تحليو سلام يدله ግዛታው ሓድነትካ ተመንጢልካ ኣብ እጽዋይ ክባይ ኣቲኻ መንግስት ሰራሕተኛ ደሞዝ ከይኽፈል ከልኪልካ ባንክታት ከልኪልካ ጥዕና ከልኪልካ ደቅና ከይመሃሩ ንመምሃራን ማህያ ኸሊእኻ ኣደንቁርካ ጠቕሊልካ ምጥፋእ ተሰላሕታው ኮይናት ህዝቡን ይቅጽለሉ ሓደ ኮይና ንዝመፀና ጸላይ ብገንዘብ ኣይኾነ ይስዓር ብሕራነ ስለዝኾነ ሕዝለ ተሰራዊትና بزخيل قدميت زي خيل بدجة مفتحي كويناتي لهم أو يجملوا سمع لنا هنا صباح نحرز راح مقلقنا أتوينا ولا لو ملء تجراون كن قاس أسرينا ولا لو ملء تجراي راح زي كناس كل إير تراون كن قاس أسرينا ولا عسم كن قاس أسرينا اسمرخنا أتوينا يوم زلزلوا و بتأنجاز مسكة بتأنجا أخذ كلا خلو نحنا صقم سلازبصحنا وي شجر سلازبصحنا وي صلاتي يدالونا لو كبزول حسات بقيسنا نحنا نمبرك خلون إدنا نهولو منقد كونه يخلين صلاتنا قبل علينا زخون عين صقط كفطر خلو نزوم مفتحتاتنا كنا مصدلنا مفتحنا مصطوينا دما زو تجراي كم زو تجراي كل حدا نتخوين طرحي حزون تخونه غزاتا وحدنتنا نمملاس يكون حزون تخونه كله اب تجراي تحق منغستاو سرعتنا كلن دحر زي خيلو نزيك نحلو مسواتنت كنخفل كنقالس نا حزب تجراي مبتي نموننتو احليفو مسوراري مس جنسايدر زخونه حيلي وقينا كچفچفكا كحردكا انتيلوم سخيل زصبي حيلي يلن كاب علي جميرون سخيل زصبي ايكونكون او سلستي معراف نيره حزو الرابعين تهليو الله لوم زبن زخفلو قبري أب موحاس عرس مركوسات تجراي زهلو ترجمة ترديهم يخفلو كم زلو خفلت قبري نجادون كراي كاريتن كتما كرم جليتهم أب كتما كرم مخفال قبري كل تشحن 10 شمونتن 10 تشعة عم تمرت بعلي تجمير له نسب ساف ساعتين قبر أبزجي هفتاي بارا أب كتما كرم قبر خلت شحن 10 شمونتن 10 تشعة عم تمرت بعلي أب تجمر الأوان استرخو حلاف زفر قطوا زوادو تجاي أيت أسم الله شردا أب تزوا خبز اللوا 14 ورداتات كتما كرم حويسو 5 ورداتات أب تحت كوماند بوست سلسنها مصنعات قبري وسانا نمكيار فتحوا أكفافلا قبري كابن قبري كل تشحن 10 شمونتن 10 تشعة أب جزء 5 تجمره
ገሊጾም شيء حمش تبي تزغون كتما كورم نجداي أو حصل معلتي نحن أو زوانون أو حصل معلتي كنا تقالوا أنا من قصاص مجرد لنا كتما كورمون كفتات جمرهم على تاسف راحت لما عندي أو حصل معلتي تقاليلو ناخذ صراحتنا ناخذ جماعتنا ناخذ هراينا ناخذ اللهنات كلين يوس لذي كم حضرات غبينا صبوا زواننا يجوري صراحتي يخون اللهم إلى ትግራይ ኣብ ሓደጋ ህልውና ኣብ ዘላትሉ እዋን ዝኽፈል ዘሎ ግብሪ ትርጉሙ ረዚንን ንምሓስ ዓርሰ ምርኮሳና ወሳነን እዩ ዝበሉ ከንቲባ ከተማ ኮረም መምህር ግደይ ጸጋይ ከፈልቲ ግብሪ ነጋዶን ክራይ አካረይትን ዝኸፍልዎ ግብሪ ብመንጽር ዝምዃን ተረዲኦም ዝተተመነሎም ግብሪ ብግዚኡ ክኸፍሉ ኣተሓሳሲቦም ፍልይ ዝበለ ኣሰራርሓ ፍትሓዊ ዝኾነ ንምስራሕ ኢና ዘንግሕናዮ ያው ለማዕንቲ ብፍሉይ ካብቲ ካልእ ወረዳው ብድምፅ ዝበለ ኣብ ሓፀር ግዜ እውን ዝተጠናቀቀሉ መንገዲ ምእንቲ ኣብዘን ቀሪአና ናነዋ መዓልቲ ክጠናቀቁ ብርክት ዝበለ ነጋዳይ ኣለና ልዕሊ 1500 ነጋዳይ ኣለና እዚ ነጋዳይ ድማ ቀልጥፉ ኣብዘን ዝተረፋ መዓልቲ ክኸፍል ቅሬታ ተሃልዎ ወይ ፍትሓዊ ዘይኮነ ነገር ተሃልዎ እናተቀራረብና እናፈታሕና ምስቲ ነጋዳይና ቅርብ ኢልና ተረዳዲእና ክንኸዲና ዝሰርሕ ለናዮም ኣተሓዋዋሪ ከይዲ ስራሕ ጉዳይ ሰናይ ምሕዳርን ኣወሃህባ ግልጋሎት መንግስትን ከተማ ኮረም መምህር ዝናቡ ብርሃኑ ሎም ዘመን ዝእከብ ግብሪ ምስ ሙሓስ ዓርሰ ምርኮሳት ዝተሓዘ ስለ ዝኾነ ዕውት ኮይኑ ክዛዘም ምስ ሰብ ሞያ ከፈልቲ ግብርን ተኸታታሊ ምርድዳእ እናተፈጠሩ ከም ዝመፁ ኣረዲኦም ሰራሕተኛ ቃትር ለይቲ ኣብዚኣ ክሰርሕ ኣብ እቶት ኣብ መዛገጃ ቤት ኣብ ንግዲ ኩሉ ኣካል ብደረጃው ዘለቲ መዳርክቲ ኣካላት እውን ተሓውስዎ ያው ኣብዚ ብተጠናቁት ቀላጥፍ ክሰርሕ ያው ምትዘለው ግዜ ምክንያት ወረደና ኩነታት ተፈጠረ ኩነታት ተታሕዙ ያው ላፍቲ ስርዓትና መደብ ነጋደውን ተፈጥሩሎም በዚህ ስም ወጥና ነና ማለት እዩ ከፈልቲ ግብሪ ብርክለን ክራይ አካረይትን ግብሪ ሎም ዘበን ዘለዎ ትርጉም ተረዲኦም ዝተተመነሎም ግብሪ ይኸፍሉ ከም ዘለዎም ብምግላጽ ኩሉ ከፈላይ ግብሪ እውን ግዜ ከይወሰደ ብግዚኡ ክኸፍል ይግባእ ኢሎም ዝኾነ ይኹን በይ ምስ ትግራይ በጽሕዋ ለሎ ጸገም ብዕጽዋይ ክባይ ገዛ ባጀትና ተኸልኸልናሉ ሰዓት ግን لذي جبرزي لخونا يغني مسائلنا توزيحنا مثل ملكة تقريرنا لأرمنا تمتعطان لخونا اللي خن جبر نخفل جن تدالينا أنا معلتي. أي حاجة ختمة عبيتي يتجبري جبر نحرك فينا عاوز يزلو نتختمة زخون ما بل تأجي زخون نجاراتس كابنا يوعلو فلفل يزي فلفل ناي وعلنا عيناق ناي وعلنا ببعلنا عيناق خنا محدا درون نخيل مال بعال شندا كلتا شحن 18 عامة مرت حقاو مثل تግራይ ንመላእ ህዝቢ ዓለም እንንጸባርቀሉ ክኸውን ይግባኢሎም ምክትል ፕሬዚደንት መንግስቲ ትግራይ አይተ አማኑኤል ሰፋም በመተባበር ቢሮ ባህልን ቱሪዝምን ትግራይ መበሰሪ ስነ ስርዓት بعال شنዳ ዓይንዋሪ ማርያ ጸሙረይ 2018 ዓመተ ምህረት ኣብ ከተማ መቐለ ተሳሊጠሎ ንሳ ተስፋይ ከም ስዕብ ደልያቶላ بعال شندا عينواري ماريا ጸሙረይ 2018 مبسري سنة سرعات حملة 16 عامة مرت تساليتو حلافيت بيرو ጉዳይ ደቂ ኣንስትዮ ትግራይ ወይዘሮ ሸዊት አዲሱ ኣብ ዝሓለፉ ዓመታት ኣብ ልዕሊ ህዝቢ ትግራይ ብዝተፈጸመ ጆኖሳይድ ትግራይ ልምዓታ ተኸሊፉ ደቂ ኣንስትዮ ትግራይ ድማ ሰፍ ዘይብል መከራ ከም ዝተሸከማን እዚ ከበቅዕ ሎም ምስራሕ ከም ዘድሊ ገሊጸን ብቃልስና ዝረጋገጽናይ መሰል ረብሓን ብሙሉእነት ተጠቀምትን ተረባሕትን ከይንኸውን تماد زبحنا بسلاجنا كحوي تجراي المعادات خليفو سمربت زبنا لكنستي تجراي نعماوتي تمزابيلن تسديدا أب تحت تصل أي وديقا سف زي بالسقاين مكران محلفة يركبا سلازي إذا مكران سقاين كوكع هلاونا خنا الرجاجز سلاز جبع كنتي تمالي نمعرنتنا تقاليسنا فتحن ديمقراطية زمزانا لمون هلاونا دحننتنا مسل عرسو ساننا مخبر العلاونتنا بهود كخون تودينا حدنتنا بمتنخر حزباو قالسنا بمعوات تمزابله تسدد اب تحت صلا يزلو حزبي فلاي دما دق انستي تግራይ حرام وصا مختنا بريخنا مقلاس قدنت يهلو محلاون معقابن ባህልን ማንነትን ትግራይ አካል ወፍር መኸተ ጌርካ ምስራሕ ከም ዝግባእ ዝተዛረቡ ሓላፊ ቢሮ ባህልን ቱሪዝምን ትግራይ አይተ ዶሪ አስገዶም በብኸባቢኡ በዓል አሸንዳ ካብ ትሕዝቱ ወጻኢ ንምኽባር ይሰርሑ ዘለው አካላት ተቐባልነት ዘይብሎ ምዃኖም ሓቢሮም በዓል አሸንዳ ብዘይ ግቡእን ብዘይ ንቡርን ኣገባብ ካብ ትግራይ ወጻኢ አሸንዳ ኢትዮጵያ ብዝብል ስያሜ ኣብ አዲስ አበባ ንምኽባር ዝግበር ዘሎ ናይ ተጋሩ ባህልን መንነትን ምንጠላ
ንምግባር ሰፊሕ ርብርብ ኣብ ዝግበረሉ ዘሎ እሞት ኮይና ነኽብሮ ዘለና ምስ ምዃኑ ተታሒዙ ክብርናን መንነትናን ካብ ምንጠላ ንምድሓን ተወሳኺ ኣካል ወፍሪ መኸተ ጌርካ ብምግንዛብ ካብ ካሊእ ግዜ ብተፈለየ መልክዑ ምርብራብን ዙርያ መለሽ መንግስታውን ዘይመንግስታውን ትካላት ኣካላትን ከም ዝሓትት ብዕሊ ምግንዛብ የድሊ በዓል ኣሸንዳ 2018 ዓመተ ምህረት ሓቃዊ ምስሊ ትግራይ ንመላእ ህዝቢ ዓለም እነንጸባርቀሉ ብኻልእ ገጽ ድማ ህዝቢ ትግራይ ንሰላሙ ህልውናን ላዕላውነቱን ዝኽእሎ ኩሉ ዝኸፍል ህዝቢ ምዃኑ ዘርኢ ክኸውን ይግባእ ኢሎም ምክትል ፕሬዚደንት መንግስቲ ትግራይ ኣይተ ኣማኑኤል ኣሰፋ ህዝቢ ትግራይ መንነቱ ዓቂቡ ልኡላውነቱ ኣኽቢሩ ሰላሙ ልምዓቱ ዲሞክራሲው ብናይ ባዕሉ መንገዲ ከም ዘረጋግጽ ንማሕበረሰብ ዓለም ንህዝብታት ኢትዮጵያ ክሰምዑ ዝኽእሉ ኩሎም መልእኽቲ ነመሓላልፈሉ ክኸውን ይግባእ ኣሸንዳ እንትነኽብር ምስሊ ትግራይ ብዘርኢ ክኸውን ኣለዎ ምስሊ ትግራይ ኣብ ኣሸንዳ ክንጸባረቕ ክኽእል ኣለዎ ምስሊ ትግራይ ኣብ ሰዓት እዚ ሚልዮናት ኣብ ውሽጢ ኬንዳ ብጥሜት ብዕርቃን ብሕማም መረበቶም ስኢኖም ዝሃልቁሉ እዩ ምስሊ ትግራይ ኣብዚ ሰዓት እዚ ትግራይ ሙሉእነታ ስኢና ተቆራሪሳ ተሸርሚማ ተኾርሚያ ኣሜን ኢላ ክትግዛእ ፃዕሪ ዝግበረሉ ግዜ እዩ እዚ ምስሊ እዚ ህዝቢ ዓለም ክፈልጦ እዚ ምስሊ እዚ ህዝቢ ኢትዮጵያ ክፈልጦ እዚ ምስሊ እዚ ኩሎም ዝሰምዑ ኣካላት ክፈልጥዎ ጌርና ክንሕልፎ ክንክእል ኣለና ናይ ሎሚ ዓመት በዓል ኣሸንዳ ዓይንዋሪ ማርያ ጾሙረይ ብዝተወደበን ዝሐሸን መልክዑ ክኽበር መላእ ተሳትፎ ሕብረተሰብ ዝጠልብ ምዃኑ እውን ተሳተፍቲ እቲ መድረኽን ኣዋልድ ደቂ ኣሸንዳን ገሊፀን ወርሒ ዋላ ተቐርዮ እቲ መበገሲ ናይ ኣሸንዳ ብደንቢ ጌርና ተዳሊና ንኽንጸንሕ ኩሉ ጥምረት ማሕበረሰብ ካብ ዝተፈላለየ ተጣሚሩ ልከብዕሎ ጽቡቕ እዩ ኢለ ይሓስብ መሬትና ብቻ ከሆነ ተወሪርና ዘለና ያው ባህልና ለምውራሩን ተዓጠቑ ሰባት ኣለዉ ስለዚህ ግን ንሕና እውን ከም ህዝቢ ትግራይ ኣሸንዳ ዝበሃል ናይ ባዕልና ናይ ወለድና ዋንነት ስለ ዝኾነ ኣሸንዳ እዚ ከምቱ ናይ ቀደምና ወለድና ዝነበረ ኣብ ዩኔስኮ ንዋንነት ናይ ትግራይ ሒዙ ልክኸድ ያው ዓጢቕና ተላዒልና ንሰርሕ ለና እዚ ኩነታት ከይበገረና በተለይ ደቂ ኣንስትዮ ማለት እዩ ብዙሓት ኣብ ጦርነት ተፈጠሩ እኒኦም እሱ ከይሓሰብኽን ከይበልኽን ረሲዕኽን ና ደዋና ክዳን ጌርና ኣሸንዳና ተተኽብሮ ይብል ባየ ኣሸንዳ መበቀሉ ኣብ ትግራይ እና ክጠፍ የብሉ እና ብዛለላትን ብዛለግና ዋላ ሓንቲ መስቀል ትኹን ሁሉ ብለለው መጋየፅስ ወፂተት ተኽብሮ ደስ ይብለኒ ማለት ነው ኮርፖሬሽን ልምዓት ፓርክ ኢንዱስትሪ ትግራይ ኣብ ዝቕጽሉ 5 ዓመታት ብዋናነት ኣብ ሕውየተን ትካላትን ምትእስሳር ዕዳጋን ትኹረት ገይሩ ከም ዝሰርሕ ኣፍሊጡ እቲ ኮርፖሬሽን እዚ ዝገለጸ ኣመራርሓ ቦርድን መድረክቲ ኣካላትን ኣብ ስትራቴጂክ ትልሚ ቀጸልቲ 5 ዓመታት ተመልኪቶም ኣብ ዘሳለጥዎ ዘተ እዩ ተኸታቲልና ንመለስ ኮርፖሬሽን ልምዓት ፓርክ ኢንዱስትሪ ትግራይ ኣብ ስትራቴጂክ ትልሚ ቀጸልቲ 5 ዓመታት ኣመልኪቱ ኣብ ከተማ መቐለ መድረኽ ዘተ ኣሳሊጡ ኣብ ወንበር ቦርድ ኮርፖሬሽን ልምዓት ፓርክ ኢንዱስትሪ ትግራይ ኣምባሳደር ዶክተር አዲስ ኣለምባሌማ እቲ ዘተ ፓርክታት ኢንዱስትሪ ትግራይ ካብ ዝበጽሖም ዕንወት ወፂኦም ናብ ስራሕ ንምእታው ዝዓለመ ከም ዝኾነ ይገልጹ ተዋናኦም ነገር ታዩ ከም ሓድሽ ከመይ ኢና ክንከይ ዘለና እንታይ ስራሕቲ ክሰርሕ ኣለዎ ካብቲ በጽሕዎ ዝነበረ ዓብይ ውድመት ከመቢል እዩ ተስዩ ኣፍቲ ናይ ክልልና ኢኮኖሚ ዓብይ ግደ ዝፃወት ትግራይ ዝነበረ መዋዓይ ከመቢልና ኢና መሊስና እዚ ነገር እዚ ነዋዓዩ ከመቢሎም እዮም እቶም ኢንቨስተራትና ሞራል ረኺቦም ጉልበት ረኺቦም እውን እንደገና ናፍቲ ስራሕ ዝኣቱ እሞ ስራሕ ዝፈጥሩ ብፍላይ ድማ ስራሕ ፈጠረ ባዕልኻ ተቆጻራይን ምዃን ዘይኮነስ ባዕልኻ ስራሕ ክትፈጥር ከለኻ ከመቢልና ኢና እንደግፎ ከመቢልና ኢና መስራሕ ቦታ ነዳልወሉ ዝብሉ ነገራት ኢና ንርኢ ዘለና ፓርኪ ኢንዱስትሪ ንምንቅቃሕ ቁጠባ ዝለዓለ እጃም ከም ዘለዎ ዝሓበሩ ዶክተር አዲስ ኣለም ማኒፋክቸሪንግን ዓውደ ሕርሻን ንምትእስሳር ኣብቲ ዓውዲ ብትኹረት ምስራሕ ከም ዝግባእ የገንዝቡ ናይ ትግራይ ኢንዱስትሪ መሰረት ከነስፍሖ ክንክእል ኣለና ስለዚ ኣብ መንጎ ሕርሻን ኣብ መንጎ ማኒፋክቸሪንግ ዝህሎ ዝምድና ክጠናኸር ሕርሻን ነቲ ማኒፋክቸሪንግ ኢንዱስትሪ ክምግቦ እቲ ማኒፋክቸሪንግ ኢንዱስትሪ ድማ ተፈብረኸ ኣቕሓ ናብቲ ሕርሻ
ዝሰደሉ ከም ዓይነት ዝኾነ መመጋብ ንኽህሉ ማለት እዩ ፈጻሚ ስራሕ ኮርፖሬሽን ልምዓት ፓርክ ኢንዱስትሪ ትግራይ ኣይተበረኸት ሃይለ ሚካኤል እቲ ኮርፖሬሽን ኣብ ዝቕጽሉ 5 ዓመታት በዋናነት ኣብ ሕወትን ምትእስሳር ዕዳጋን ብትኹረት ከም ዝሰርሕ የብርሁ ናይ 5 ዓመት ስትራቴጂክ ትልሚ ዳሜጅ ኣሰስመንት ከምኡ ስትራክቸር ታይ ክኾነ ሎቲ ኢንዱስትሪያል ፓርክ ዝብል ውሳነታት ዝወሃበሉ መድረኽ እዩ ዝኸውን ዘሎ ማለት እዩ ዳሜጅ ኣሰስመንት ምስ ተፈለጠ ከዓ ብድሕሪኡ ንኣተን ክጽግን ብዝኽእል ብናይ ትግራይ ዓቕሚ ናይ መጀመርያ ዓመት ተወሰነ ጽገና ዝግበረለን ኣጽዲቕካ ናብ ስራሕ ምእታው ማለት እዩ ስለዚ ኣብ 5 ዓመት መወዳእታ ንልክዕታዩ እዘን ዳሜጅ ኣሰስመንት ዝተገበረለን በብዓመቱ ተፈጺመ እንደ ተፈጸማን ሓደ ፕላስ ኣፍቶም ኢንዱስትሪያል ፓርክስ ማርኬት ሊንጌጅ ከም ትግራይ ፌል ገይሩ ዘሎ እዚ ሪስቶር ክኾነሎ ክምለስ ክኽእለሎ ዕዳጋ ክፍጠረሎ እዩ ኣብቲ መድረኽ ኣብ ፓርክታት ኢንዱስትሪታት ትግራይ ኣድሂቦም ጽሑፍ ዘቕረቡ ኣብ ዩኒቨርሲቲ መቐለ በዓል ሞያ ቁጠባ ዶክተር ሙዑዝ ሓድሽ ብወገኖም ተዓውዲ ዕድል ስራሕ ንምፍጣር ኮነ ንምትእስሳር ዕዳጋ ዕዙዝ እጃም ከም ዘለዎ ይጠቕሱ ተዋና ዕላምኡ ናይ ትግራይ ሕርሻ ሲላ ኢንዱስትሪ ምቕያር ምዝማን መዋቕራዊ ለውጢ ምምጻእ እንድዩ እንትፈልጦ ናይ ሕርሻ ምህርቲ ኣብ ዕዳጋ ዘለዎም ዋጋ ምስ ናይ ኢንዱስትሪ ምህርቲ ዋጋኦም ብተነጻጻሪ ርካሽ እዩ ባውሪ ግን ኢኮኖሚክ ልወጥ ኮይኑስ ላብ ኢንዱስትሪ ትራንስፎርም ክግበር ወይ ኣተዋና ዓላማ ትራንስፎርም ክግበር ክእል ከሎ መዓት ነገር ሒዙ ይመጽእ ማለት ሓደ ምስ ናይ ዓለም ዕዳጋ ይራኸበና ኣሎ ሶ ምህርትና ላብ ዓለም ዕዳጋ ይኸድሎ ይኸፍትሎ በሪ ይኸፍትሎ እዩ ካሊ ኣብ ዘለዉ ናይ ዓለም ተመክሮ ዘለዎም ብምሎም ኢንቨስተራት ከዓ ላብዚ ሼድ ዚ ላብዚ ኢንዱስትሪ ዚ ይመጽሎ ግን ምስ መጽማ ስራሕ ዕድል ይፈጥር ኢምፕሎይመንት እዩ ፕሌመንት ሊኻ ኢንካም ክፍጠር ኢንካም ሊኻ ድኽመት ይቕንስ እዩ ሶ ምግቢ ውሕስና ይረጋገጽ እዩ ኸይዱ ማለት እዩ ዝኸበርኩም ተመልከትና ብታደለ ዳኛው ተዋዲዱ በኤፍሬም ገብረ ኺዳን ዝቐረበ ጸብጻብ ተኸታቲልና ተመሊስና ሕዚ ድማ ናብ ናይ መወዳእታ ዜና ከስግረኩም ገዛና ጠቅላላ ስራሕቲ ንግዲ አክሲዮን ማሕበር ግሪን ላይን ጠቅላላ ስራሕቲ ንግዲ ሳክሰስ ቢዝነስ ግሩፕን ኤሌክትሪካል ተሽከርከርቲ ናብ ማሕበረሰብ ንምቕራብ ስምምዕነት ተፈራሪሞም ተን ተሽከርከርቲ በአቅራብነት ግሪን ላይን ጠቅላላ ስራሕቲ ንግዲ ናብ ትግራይ ከም ዝኣትዋን ድሪምዋን ዝዓይነተን ኤሌክትሪካል ተሽከርከርቲ ከም ዝኾናን ወን ተገሊጾም በሐሳብን ጸጋን ምድግጋፍ ኣብ ምርጋጽ ዘላቕ ልምዓት ወሳኒ እዩ ዝበሉ ምክትል አካያዲ ስራሕ ገዛና ጠቅላላ ስራሕቲ ንግዲ አክሲዮን ማሕበር ዲያቆን ካሕሳይ አብርሃ ህልዊ ኩነታት ትግራይ ኣብ ግምት ብምእታው ዘሎ ጸገም ነዳዲ ንምፍታሕ ትካሎም ኣብ ምትእትታው ኤሌክትሪካል ተሽከርከርቲ ሓቢሩ ይሰርሕ ምህላው ገሊጾም ጸገማት ትግራይ ካብ ዋና በዋን እናገደዱ ይኸደለው ዝበሉ መካየዲ ስራሕ ሳክሰስ ቢዝነስ ግሩፕ አይተ ተወልደ መብራቶም ትካሎም ጸገማት ናብ ጸጋ ብምቕያር ኣብ ቁጠባዊ ምንቅቃሕን ስነ ልቦናዊ ሕውየትን ይሰርሕ ምህላው ናረዲኦም ከም ጸብጻብ ገነት ካሕሳይ يغنيلنا يريد صبصوات سبورت تخاتيلنا تمليسنا زخبركم تملكتنا نقطري ساعة 6 فرعان زحزنا معلتا وزيناتاتنا بزينا خنزازم سلات مكتالكم كبرتها بلنا ببزل لخمه بروح معلتي